ربوع عسران كلتان مسكرم كلتشحن عسران حدن كابي كتما نورنبرغ جرمن زفنو تحستو مستيات بيتنا انهو حجي جمرالو نلومي زينان حبريتان كهلو النائيو مكتتالكم نعدم السودان نتي تمال سولوس فشل فتنع علوا منغستي مس بريزيدنت تهاجر نبر عمر حسن البشر متأسسار زلوم نايت علمات حيلتات نزبلتهم أكالات تحتتي غيرا ترف مرف اتحلف سرعات نسبيلاوي مسكاجر منغستي السودان نايمت عنقاف حلمتات نيروم كبل قدما منستر عبدالله حمدوك تزاريبو نتخونات الدماء زتوارد فتنع علوا كبل قليتوه እቲ ንሰላሳ ዓመታት ኣብ ስልጣን ዝነበረ ፕሬዚደንት እቲ ሃገር ነበር ዑመር አልበሽር ቅድሚ ክልተ ዓመታት ካብ ስልጣኑ ከም ዝተኣለ ብቐረባ እንዝክሮ ናይ ሓፂር እዋን ፍጻሜ እዩ ሮይተርስ ንሰራዊት ሱዳን ምንጭ ገይሩ ኣብ ዘስፈሮ ፀብጻብ ምስቲ ትማሊ ዝተኻየደ ዝፈሸለ ዕልዋ ብዝተኣሳሰር 21 ኣዘዝትን ብርክት ዝበሉ ወተሃደራትን ተኣሲሮም ክብል እንከሎ ካልኦት ጥርጥራት ንምሓዝ ዝግበር ዳህሳስ ከም ዝቐፀለ ሓቢሩ ብሶሉስ ዝወፁ ዝነበሩ ፀብፀባት ኣብ ካርቱምን ከተማ ኣምዶርማንን ፅዑቕ ወተሃደራዊ ምንቅስቓስ ከም ዝነበረን እቲ ናብ ፈለግ ኒል ዘሳግር ቀንዲ ድልድል እታ ከተማ ከም ዝተዓፅወን ይሕብሩ ነይሮም ድሕሪ ሒደ ሰዓታት ድማ ኣብ ጥቓ ኣብ ኦምዶርማን ዝርከብ መኽዘን ታንክ ዝኾነ ወተሃደራዊ ማዓስከር ናይ ተኽሲ ምልውዋጥ ነይሩ ክብል ጋዜጠኛ መሓመድ አልኣሚን ንቢቢሲ ተዛሪቡ ይኹን እምበር እቶም ፈተነ ዕልዋ ዝገበሩ ዓመፅቲ ፈሺሎም ክብል ማዕከን ዜና እቲ ሃገር ፀብፂቡ ቀዳማይ ሚኒስተር ሓምዶክ መንግስቱ እቲ ዝተጀመረ ናይ ምስግጋር መስርሕ ንክቕፅልን ነዚ መሰጋገሪ ስግኣት ዝኸውን ዘሎ ሕሉፍ ስርዓት ጠቕሊሉ ንኽፈርስን ተባዕ ስጉምቲ ክወስድ እዩ ክብል ተዛሪቡ ወሲኹ ንመዓልታት ኣብ ፖርት ሱዳን ዝነበረ ዘይምርግጋእ ኣካል ውዲት ምንዓብ እቲ ሃገር ነይሩ ክብል ተዛሪቡ ኣብ መንጎ እቲ ሲቪላዊ ምምሕዳር ንምምላስ ክከታተል ሓላፍነት ዝተዋሃቦ ልዑላዊ ቤት ምኽሪ ምስሕሓብ ከም ዝነበረ እውን ይግለጽ በሽር ካብ ስልጣን ካብ ዝእለን ድሓር ብርክት ዝበለ ፈተነ ዕልዋ ከም ዝተኻየደ ፀብፀባት ይገልጹ ንድሕሪት ኣይንምለስን እቲ ሕሉፍ ንኽምለስ ዝፅዕሩ ሰባት ግን ኣለዉ ክብል ሚኒስትሪ ሓበሬታ ሃምዛ ባሉል ኣብ ቴሌቭዥን እቲ ሃገር ተዛሪቡሎ ሕጂ እቲ ኩነታት ኣብ ትሕቲ ቁፅፅር ኣትኡ ክብል መንግስቲ ሱዳን ይገልጽ ካብ ካርቱም ምዃኑ ዝገልጽ ኣብ ማሕበራዊ መራኸቢታት ዝተዘርግሐ ቪድዮታት ወተሃደራት ዝፀዓና መካይን ኣብ ጎደናታት እታ ከተማ ይረአያ ኣለዋ ፕረዚደንት ነበር ዑመር ሓሰን አልበሽር ኣብ ሚያዝያ 2019 ካብ ስልጣን ድሕሪ ምእላዩ ሱዳን ኣብ ትሕቲ መሪሕነት መሰጋገሪ መንግስቲ ዓብደላ ሓምዶክ ትርከብ ድሕርቲ ንኣዋርሕ ዝቐፀለ ህዝባዊ ተቃውሞታት ካብ ስልጣኑ ዝተኣለ በሽር በቲ ኣብ 1989 ዝተኻየደ ዕልዋ ዝነበሮ ተራ ኣብ መስርሕ ፍርዲ ይርከብ እቲ ህዝባዊ ተቃውሞ ብምኽንያት ወሰኽ ዋጋ ሕብስትን ነዳድን ዝተበገሰ ኮይኑ ደቂ ኣንስትዮን መንእሰያትን ብቐንዱ ዝተዋስኡሉ እዩ ነይሩ ሱዳን ኣብ ታሪኻ ካብተን ዝበዝሐ ዕልዋ መንግስቲ ዝተኻየደለን ሃገራት ኣፍሪቃ ምዃና ይፍለጥ ሰላም ሰላም ተኸታተልቲ መደባት መስያት ቤትና ኣብ ዘለኹም ሰላምኩም ብዛሕና በልኩ ሎም ዓልቲ ሓደ ፍሉይ ሓበሬታ ይሕዘልኩም መፅአ ዘለኹ ንሱ ከዓ እንታይ እዩ ኡሙንት ሃውስ ፕላትፎርም ካብ ፍራንክፉርት ጀርመን ዘዳለዎ ማሕበረ ኮማዊ ባዛር ብዝምልከት ማለት እዩ እዚ እንታይ እንታይ ኣጠቃልል እንተልና ንዕለት 25-26 ወርሒ 2021 ዝመፅ ዘሎ ሰሙን ማለት እዩ ቀዳምን ሰንበትን ካብ ሰዓት 11 ናይ ንጎሆ ጀሚሩ ክሳብ ምሸት ሰዓት 8 ዝቕፅል መደባት እንታይ እንታይ ምዃኖም እየ ክሕብረኩም ደለ ቅድሚኡ ግን ናይ ንጎሆ ዕለት 25 ቀዳም ማለት እዩ ኣብ ግሪሳይም ካቶሊሽ ኬርሽ ኣቦ ኣቡነ መቃርዮስ ቅዳሴ ክግበር ስለዚ እቶም ኣመንቲ ኣብኡ ክትሳተፉ በረኸትን ቅዳሴን ናይ ኣቡነ መቃርዮስ ናይ ሃገረ ስብከት ሕቡራት መንግስታት ኣሜሪካ ካናዳ ኤውሮጳን ማእከላይ ምብራቕን ተኻፈልቲ ክትኮኑ በዚ ጋጣሚ ክሕብረኩም ደስ ይብለኒ ካልኣይ ኣብቲ ዕለት እንታይ ተዳልዩና ኣሎ ካብ ሰዓት 11 ዝጅምር እንተልና እሙንት ሃውስ ከም ኩሉ ግዜ ንህዝቡ ካብ ዘለዎ ሓልዮት ተበጊሱ 4 ደረስቲ ዓዲሙ ኣሎ እዞም 4 ደረስቲ መነመንዮም ቀሲለ ክሳይ ቀሲለ ክላለየኩም
ብድሕሪ እንታይ ኣለና እንተልና ኣስተማቕርቲ ናይዚ ኣርባዕተ መፅሓፍቲ ወይ ድማ ኣንበብቲ ናይዚ መፅሓፍቲ እንታይ ተሰሚዕዎም ካዕሊሉና እዮም ወይ ጠብላሕትኦም እንታይ ይመስል እኒሄዎ ኣነ ብከመይ ኣንግል እንዲግዋ ሓደ ከ ብከመይ ኣንግል እንዲግዋ ክንሪኦም ኢና እንታይ እንታይ መነመን ክመፁናዮም ኣብኡ ሓዲርና ክንሪኢ ኢና ኣብኡ ዝሕል ሙዚቃ ክህልወና እዩ ኣብዚ ምናልባት እቲ ብዙሕ ግዜ ኣብ ቁርሲ ቀዳማ ብጣዕሞቶም ዓበይቲ ብድሕሪ እውን ኣብ መደብ መፅሓፍቲ ወይ ማኣዲ ዘተ መፅሓፍቲ ብዝብል ብተኸታታሊ ብፍሉይ ፅሑፋቱን ፍሉይ ክእለቱን ትዝክርዎ ኮነረል ካልእ ዳበራ ኣብዚ መዓልቲ እዚ ገለ ክብለና እዩ ካብኡ ምቕፃል እንታይ እዩ ዘለና ሰንበት ዕለቲ ሰንበት ድማ ልክዕ ካብ ሰዓት 11 ንጎሆ ዝጅምር ማለት እዩ ክሳብ ሰዓት 19:20 ናይ ምሸት ዝቕፅል መንእስያትና ፍታሕ ሽግራቶምን ኣብ ጀርመን ወይ ኣብ ስደት ዝብል ኣርእስቲ ሓደ ክህልወና ከሎ ካልኣይ ዕውታት ስድራ ቤታት ምስ ተዓባብያ ውላዶም ወይ ከመይ ገይሮም እዮም ደቆም ኣዕብሞም ዕውታት ውሉድ ክህልዎም ክኢሎም ስለዚ እዚ እውን ሓደ ክፋል ክህልወና እዩ ማለት እዩ ካብኡ ብምቕፃል ግን ኣቡነ መንቃርዮስ ምስ ህዝቦም ተራኪቦም ሃገርን ፖለቲካን ፖለቲካን ሃይማኖትን ብዝብል ኣርእስቲ ሰፊሕ ነቲ መዓልቲ ዝተዳለወ መደባት ሒዞምልና መፅኦም ኣለው ስለዚ ንድሕሪት ክመልሰኩም እየ እዚ ማሕበረዊ ኮማዊ ባዛር ንብሎ ዘለና እንታይ ማለት እዩ ከም መቐፀልታ ከምዝትርእዎ ዘለኹም እዞም ኣብ ኤርትራ ሕጊ ፕረስ ተዓፂኡ እቲ ናብ ብሕቲ ጋዜጣታት ተዓፂን ንግዜኡ ተባሂለን ተዓፂን ማለት እዩ ን20 ዓመታት ድማ ቶም ኣብኦን ዝሰርሑ ዝነበሩን ለውጢ ዝሓተቱ ዘበሉ ዜጋታትን እዚ ኣብ ዘይበሃል ማሕበሩ ሰፊሮም ኣለው ስለዚ እቲ ንሶም ዘካየድዎ ዝነበሩ ብከፊል ካብኡ ሓደ እንታይ እዩ ነይሩ ቁርሲ ቀዳም ኣብጣዓሞት ስለዚ እንታሃውስ ድማ ዝሓለፈ ዓመት ምስ 4 በረስቲ ዓዲሙ ዝገበሮ ብሉፅ መደብ ንዕኡ ንምድጋም ተባሂሉ ሕጂ እውን 4 በረስቲ ዓዲሙ ኣሎ ስለዚ እዞም 4 በረስቲ መነመን እዮም ዝኾኑ ዘለው ኣቦና ዳንኤል ሰመረ ተስፋይ ሓላውታ ወርቃዊት ገረብ ዘፍጥረት ውልቀ መላኺ ልዕሊ 600 ፔጅ ዘለዋ መፅሓፍ ዝደረሰ ብድሕሪ ደንዳቤታት ሰይጣን ንዕንጭቁሊት ልኡል ቅርቅረ ዝብላ መፅሓፍቲ ዘበርከተ ህልው ሌጀንድ ወይ ህያው ሌጀንድ እንብሎ ኣያና ማለት እዩ ስለዚ ምስያ ዳንኤል ሰመረ ተስፋይ ብኣካል ምስ መፅሓፍቲ ክትላለዩ ትደልዩ ዶ ኣብዚ መዓልቲ እዚ ክትረኽብዎ ትኽእሉ እዮም ካልኣይቲ ከምዚ ክንገልፆ ፀናሕና ኣብ ጋዜጣታት ከምኡ ናብታ ቴሌቭዥን ኤርትራ ብዙሕ ስራሓት ዘበርከተት ሓብትና ኣብዚ እዋን ከዓ ኣብ ፌስቡክ ብዙሕ ፅሑፋት ብምፅሓፍ ከምኡውን ብዙሓት ዋሓለ ግጥምታት ብምግጣም ትፍለጥ ሓብትና ሰባ ኺዳነ ኣብዚ እዋን እዚ ካብ ፈረንሳይ መፅያ ምሳና ክትሓብረያ እንታይ ክተላለየና ሰባ ብቋንቋ እንግሊዝኛን ብጀርመንን ዝተዳለወት መፅሓፋ ናብ ህዝቢ ተላለየሉ ዕለት ክኸውን እዩ ስለዚ ንሳብ ኺዳንን ሓዳሽ መፅሓፋን ክትላለዩ ኸ ትደልዩ ዶ እህናይ ደኣ ከምዝኸውን መልስኹም ርግፀኛ እዩ ስለዚ ሳብ ኺዳነ እውን ኣካል ዝመደብ እያ ሳልሳይ ናይቲ ዝዓበየ ኣፍሪቃዊ ደራሲ ችንዋ ኣቸበ ቲንግስ ፎል ኣፓርት ትብል መፅሓፍ ምፅወታት ብዝብል ተኣምራዊ ዝኾነ ትግርኛ ናብ ትግርኛ ርሒምዋ ዘሎ መምህር ኬሚስት ኣቶ ወልደኣብ ኣብርሃ ካብ ጀርመን ከመይ ዓይነት ኣወዳደቃ ትግርኛ ተጠቂሙ ወይ ከመይ ዓይነት ፍሉይ ሓሳብን ሓረግን ተጠቂሙ ናብ ትግርኛ ከም ዝተርጎማ ሌላ ምስ ወልደኣብ ኣብርሃን ምፅወታት ኢሉ ተርጉምዋ ዘሎ መፅሓፉን ሓደ ካብኡ እዩ ብድሕሪ እዚ ዘላስ ባድመቤት ክቡር ሓውና ብርሃነ ገብሪ ሂወት እቲ ዋሓለ ገጠማይ ዋሓለ ፀሓፋይ ቅድሚ ሕጂ ድምፂ ልቢ ብትብል መፅሓፉ ትፈልጥዎ ሰባት ብዙሓት ይኹም በረኻ ዓድና ንረዛን ንገድዋ ካብ ንጉስ ናብ ንጉስ ኮታ እንታይ ኢሎም ክገልፆ ኣዝዩ ኣዝዩ ብዙሕ ስራሓት ዘበርከተ ሕጂ ድማ ቅኒት ሕልና ቅኒት ሕልና ብርሃነ ብኸመይ ኣንቢቦማ ኮኑ ብዙሓት መንእስያት ገለ ካብኣቶም ራፉ በረኸት ዕቕባፅን ካልኦት ዝተፈላለዩ መንእስያት እውን ጠብላሕትኦም ኣብ ቅኒት ሕልና ከካፍሉና ክመፅ እዮም ስለዚ እዚ ኩሉ መደባት ኣዳልዩ እውን ተሃውስ ኣብ ፍራንክፉርት ጀርመን ግሪስሃይም ዛልባው ካብ ሰዓት 11 ናይ ንግሆ መርሓባ ብለና ኣሎ ስለዚ ተኸታተልቲ መስትያት ቤትና ንዓኺ ንዓኻ ንኩላትኩም
እንታይ ትጽበዩ ለኹም ከዕድመኩም ኣብራካ ዶ ትዕደም ኢኻ ናይ መወዳእታ ሓበሬታይ ግን እንታይ ኣብ ግሪስ ሃይም ዛልባው ፍራንክፉርት ጀርመኒ ብሰላም የራኽበና ብዳሓን ምፁ ብዳሓን ምፃ ኣብራይኩም ተዓደምቲ ኮንኩምን መእተዊ ገለመነ ኢልኩም ከይትስቀቑ እውንቲ ሃውስ ንህዝቡ ካብ ዘለዎ ሓሌት ኩሉ ሸፊን ኢልኩም ኣሎ ስለዚ ብዳሓን ምፁ ብዳሓን ምፃ ኣብኡ የራኽበና መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣወኺ ግና መሰለይ ፍትሒ